ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ዶ ኣለኹም? ሎማዓንቲ ኸዓ ከምዚ ትርእይዎ ዘለኹም ብዛዕባ ኣደማምጻ ወይ ድማ ፕሮናንሲዬሽን ኢና ክንርኢ ማለት እዩ። ሕጂ እዚአን ኣብዚ ኣብ ሽዱሽተ ከፊለየን ኣለኹ ከምዚ ትርእይወን ዘለኹም። ሕጂ እዚ ትርእይዎ ዘለኹም ኣብዚ CC ገይረ ታሽሙ ጽሒፈዮ ዘለኹ ኣብዚ እንታይ እዩ ዝምልክት? ኮንሰነንት ማለት እዩ። ኮንሰነንት እቲ A፣ E ገለታት ዘሎ ግን O ገለታት ዘሎ እዚ ሕጂ እሱ ለተር እዩ ማለት እዩ። ሕጂ ኮንሰነንት ንፈልጦ ኢና ምሽ? ኮንሰነንት እቶም ታሽሙ ዘብሉ ንብሎም 21 ኮንሰነንት ኣለውና። ሓሙሽተ ከዓ ቫወልስ ኣለዉ። ኣብ ኣልፋቤት ተመፂና እዩ ሕጂ እዚ። ኣብ ፎኖሎጂ ግን 20 ቫወልስ ኣለውና። እንደገና ከዓ 24 ከዓ ኮንሰነንት ኣለውና ማለት እዩ። ኣብቲ ፎኖሎጂ እንድ ኣልፋቤት ይፈላለዩ በበይኑ እዩ። ሕጂ ኣብዚ ምፅኤ ዘለኹ ብፎኖሎጂ ኢና ክንዛረብ፣ ፎነቲክ ድምፂ ማለት እዩ። እንታይ ድምፂ፣ ኮንሰናንት ድምፂ ዘለዎ እዚ ሪፕረዘንት ገይረዮ ዘለኹ ብሲ እቲ ድምፂ ማለት እዩ። ከምኡ እንድሕር ኮንሰናንት ኮይኑ ማለት እዩ። ሕጂ ካብቶም 24 ኮንሰናንት ኣለዉ ዝበልናዮም ካብኦም እንተኾይኑ እዛ ሲ ሕጂ ንዕኦም እያ ሪፕረዘንት ትገብር ዘላ ማለት እዩ። ነቶም 24 ዝበልናዮም። 24 ዝበልክዎም ዋላ እውን ደሓን እዮም፣ ድምፅን ስእልን ይመሳሰል እዩ መብዛሕትኡ። ኣብ ገለገለ ኤክሰፕሽንስ ኣሎ፣ እሱ ደሓን ፈልየ ከምፅኦ እየ። ሕጂ ኣብ ሲንግል ሲለብል ኢና ክንዛረብ ዘለና ማለት እዩ። ሲለብል እንታይ እዩ ገለታት ሓደ መዓልቲ ደሓን ከምፅኦ እየ። ሽዑ ንሱ ምስ ብዛዕባኡ ኣስተምህሮ ምስ ሃብኩ ደሓር ቱ ወይ ከዓ ስሪ ዝኾነ ሲለብስ ከመይ ገይሮም ይድመፁ ከዓ ክንርኢ ኢና ማለት እዩ። ሕጂ ግን ነዚኦም ፅፍፍ ዝበለት እዚኦም መብዛሕትኦም ገለ ኤክሰፕሽንስ ኣለዉ፣ ግን መብዛሕትኦም በዚኦም ኢና ድምፂ ንኸይድ ማለት እዩ። ሕጂ በዛ ቀዳመይቲ ክንጅምር። ቀዳመይቲ እንታይ ኢልና ሕጂ? ኮንሰነንት A ኮንሰነንት። ራእይዋ ሕጂ። ካት፣ ካት፣ ካት። ራእይዋ ሕጂ እዚኣ። እዚኣ ድሙ ማለት እያ። እንድሕር ደኣ ኣብ መንጎ ራእይወን ሕጂ ኩለን እዚአን A፣ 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 A ኣለወን ምሽ? ከምዚኣ እንድሕር ኣላተን እንታይ ትንበብ? ኣ። እታ ኣ ግን ሕጂ ራእይዋ። ወይ ከዓ ብሓፈሻ ሓምሳይ ፊደል። ራእይዎ ሕጂ እዚ። ራን፣ ባን፣ ታፕ፣ ጋፕ። ራእይዎ ሕጂ። እዚአን ምስታ ትሕቲኣ ዘለዋ ራእይዋ። C ኮንሰነንት፣ U ኮንሰነንት ዘላ ራእይዋ እዚኣ ሕጂ። ክልቲአን ንሕና ብሓምሳይ ፊደል ነድምፆ ከምኡ ኣኣ እንድየን ዘድምፃ ግን ይፈላለያ እየን። እዛ U እንተኾይና ኖርማል ካት። ኣሲ ከምታ ኖርማል ንሕና ነድምፃ ኣ ከምኣ እያ ትድመፅ። ካት፣ ራን፣ ታፕ፣ ካፕ፣ ባን። ራእይዋ። እታ ላዕለወይቲ ግን ልክዕ ከምዚ ዓ ክንብል ምሽ፣ እዚ ላዕለዋይ ከንፈርና ንኸፍቶ ኢና፣ ዓ ገለ ሃህ ንብል። ከምኡ ጌርና ግን እቲ ድምፂ ኣብ ቅድሚት፣ ኣብዚ ቅድሚ ኣብዚ ከንፈርና ማለት እዩ፣ ኣብኡ እዩ። ዓ ተኾይና ኣብዚ ውሽጢ እያ፣ ኣብዚ ጎረሮና እያ፣ ኣፍና ከፊትና። ልክዕ ከምኣ ከላ እዚኣ ግን እቲ ድምፂ ኣብ ቅድሚት ኣ፣ ኣፍና ከፊትና በስ ኣ ንበል፣ ክፍት ኣቢልና። እታ ኖርማል ንሕና ንብላ ኣ፣ ኣፍና ከይከፈትና ኢና ኣ ንብል፣ ኣ ኖርማል ማለት እዩ። ታብ ገለመታት ካት ገለ ክንብል ከለና ማለት እዩ። እዛ ሓንቲ A ዘላታ ግን ኣፍና ክፍት ኢና ነብሎ። ታብ፣ ካት፣ ራን፣ ባን፣ ታብ። ራእይዎ ሕጂ እዚ። ኣብዛ ታሕተወይቲ እንተመፂና ግን ካት፣ ራን፣ ታፕ፣ ካፕ፣ ባን። ራእይዎ ሕጂ እቲ ፍልልዩ ሪኢኹሞ ኣለኹም። ኣብ ሕጂ እቲ ቪድዮ ናተይ ስለ ዘይሰርሐ እምበር ብቪድዮ መርኣኹም። ብምንቅስቃስ ኣፍ ተኾይኑ ቤላ። ሕጂ እዚ ንክትዛረብ ከለኻን ንክትሰምዖ ከለኻን ተኣፉ። ሕጂ ንኣብነት ሲ ካት ድዩ ዝብለካ ዘሎ ድሙ ወይ ከዓ ካት ቁረፅ ወይ ከዓ ጭደድ ድዩ ዝብለካ ዘሎ ወይ ከምኡታት ድዩ ዝብለካ ዘሎ ንክትፈልዩ ሕጂ ከምዚ ይጠቕመካ እቲ ድምፂ ማለት እዩ። ራእይወን እዘን U ኖርማል እየን። እቲአን ግን ኣፎም ሃህ እዮም ዘብልዎ ነታ ኣ ከድምፁ ከለዉ፣ ነታ ባ ድያ ነታ ራ ከድምፁ ከለዉ እዚ ኣፎም ሃህ እዮም ዘብልዎ ማለት እዩ። እቲ ትርጉሙ ከዓ ንሃለ በዚ ጎኑ። ሕጂ ቀንዲ ግን እቲ ዕላማና ብፕሮናንሲዬሽን ስለ ዝኾነ እየ ፀቂጠ ዘለኹ። ትርጉሙ እንተደሊኹም ግን በዚ ጎኑ ኣሎ። ካት ሕጂ ድሙ ማለት እዩ። ራን እንተኾይኑ ከዓኒ ጎየየ ምጉያይ ማለት እዩ። ሕጂ ግዜ ከይንቐትል ኣብኡ ስለ ትርጉም ጽሒፈ ዘለኹ ኣብኡ ረኣይዎ። ኣነ ኣብቲ ፕሮናንሲዬሽን ጥራይ ኣብኡ ጸቒጠ ክዛረብ ማለት እዩ። ሕጂ ገሊኡ ብቨርብ ኣሎ፣ ገሊኡ ብኣድጀክቲቭ፣ ገሊኡ ከዓ ብናውን ኣሎ ማለት እዩ። ንሱ ኣብኡ ከለኹም ታሽሙ ግበርዎ። ሕጂ ነዘን ክልቲአን ርኢና ኣለና ሓቂ ዶ? እንታይ ርኢና? ሓንቲ ኮንሰነንት ኤ ኮንሰነንት ኣ ክፍት ኣቢልካ ዝኣፍካ ኢልናዮ። እታ ካልኣይቲ ከዓ ኮንሰነንት ዩ ኮንሰነንት ኖርማል ዝኣፍካ ማለት እዩ። ኣ ኣ ራእይዎ ሕጂ ኣ ከዓ ኣላ እዛ ኖርማል ሽዋ ሳውንድ ከምኣ ኣይኮነ። እዚኣ ኣ ኖርማል ኣ ጥራይ ዝኣፍካ ብዙሕ ኣይትኸፍቶን ኢኻ። ኦኬ፣ ሕጂ ከዓ ናብዚአን ራእይወን። ሕጂ ከምአን ከለዋ ራእየን በታ ረብዓይቲ እንታይ ወሲኽለን? ኢ ኢ ጥራይ ዘለወን ከዓ ኣለወን። ሕጂ ንኣብነት ገይት ራእይዋ። ሕጂ እዚኣ ኮንሰነንት ኣላ፣ ጂ ኮንሰነንት እዩ። ድሕሪኡ ኤ ኣሎ፣ ድሕሪኡ ቲ ኮንሰነንት እዩ፣ ቲ ኣብ መወዳእታ ከዓ ኢ ራእይዎ። እተን ክልተ ኮንሰነንት ኣብ መንጎ ቲ ንቲስ ኣብ መንጎ እቲና ከምዚኣ እንድሕር ኮይና እንታይ እያ ትድመፅ? ሕጂ ራእይዋ። ገይት፣ ሀይት፣ ተይል፣ ገይት፣ ሀይት፣ ተይል። ራእይዎ ከምዚ እናበለ ከይቲ ድምፂ ማለት እዩ። ገይም፣ ሬፕ ከምዚኦም ተድምፅዎ እንድሕር ከምዛ ሽሙ ኮይኑ ኢ እንተላታ ማለት እዩ። ኣብታ ትሕቲያ ከዓ ዘላ ዩ ተኮይና ከዓ ራእይዋ። ክዩት፣ ምዩት፣ ሚት ግበሮ ገለ ምሽ ብሉ ሕጂ ብዚ ዩቲብ ጌጋ እዩ ተታሽሙ ማለት እዩ። ሚዩት፣ ሚዩት ግበሮ እዮም። ሚዩት ራእይዋ። ሕጂ እዚ ዩ ክልተ ነጥቢ ገይረሉ ዘለኹ እታ ዩ ኡ ንውሕ ዝበለት እያ። ሚዩት፣ ሚዩት ዘይኮነ ሚዩት ምጥጥ ተብላ ማለት እዩ። ተኻልኻ ራእይዎ ከሎ ቲዩብ ኣሎ፣ ሂዩጅ፣ ዲዩድ ከምዚ እንዳበለ ኸይድ ማለት እዩ። እዚ ድምፂ ራእይዎ ሕጂ ሲ እንድሕር ደኣ ኦ ኮይኑ ኸ ራእይዎ ሕጂ ኦ ከዓኒ ክልተ ዓይነት ኣደማምፃ ኣለዎ። ኦስ ኣብ መንጎ ክልተ ኮንሰነንት ክትኣቱ ከላ ማለት እየ። ሓደ ኣሜሪካን ዘድምፅዎ ኣሎ፣ ሓደ ከዓ ብሪቲሽ ዘድምፅዎ ማለት እዩ። ብሪቲሽ ሕጂ ልክዕ ከምታ ንሕና ነንብባ ከምኣ እዮም ዘንብቡ። እዚኣ ሕጂ ሮብ እብልዋ፣ ሮብ፣ ኮፕ፣ ፎግ፣ ዶግ፣ ፖፕ፣ ኦ ገይሮም የድምፅዋ ማለት እዩ። መወዳእታ ፊደል ዘሎ ሸውዓይ ገይሮም የድምፅዋ። ኣሜሪካን ዝተኮይኖም ግን ልክዕ ኣ፣ እዚኣ ሕጂ ኣ ከዓ ፍልይቲ እያ። እዚኣ ምጥጥ ዝበለት ካብዚአን ክልቲአን ኣ ኣይኮነትን። ከምዚኣ ካት ወይ ከዓ ካት ዘይኮነሲ ምጥጥ፣ ራብ፣ ካፕ፣ ፎግ፣ ዶግ፣ ፓፕ። ወይ ሕጂ ምጥጥ ፓፕ፣ ወላ ፅቡቅ ጌራ ጣመጦ ኣለኹ እምበር ፓፕ ቁርብ ምጥጥ ቴላ ኦያ ማለት እዩ። ከምኡ ጌርኩም ተድምፅዋ። እዚ ሕጂ ኣሜሪካን እየ ዝብል ዘለኹ እምበር ናይ ብሪቲሽ ተኮይኑ ፀገም የብሉ። ኖርማል ሮብ፣ ኮፕ ከምቲ ንሕና ነድምፆ ድምፂ ከምኡ እዮም ዘድምፁ ማለት እዩ። ኦ እዮም ዘድምፅዋ። ሓራይ እታ ናይ መወዳእታ ሻሸይቲ ከዓ ረኣይዋ። ኢ ተወሲኻታ ኣላ ማለት እዩ። ልክዕ እዚኣ ከዓ ንኩለን ምሽ ነዛ ኤ ዝነበረት ኢ ወሲኸና ኣላ፣ ነዛ ዩ ዝነበረት ኢ ወሲኽና ኣላ፣ እንደገና ነዛ ኦ ከዓ ኢ ወሲኽና ኣላ ማለት እዩ። ከምኡ ብድምፂ ብፅምዲ እየን ዝኸዳ። ከምዚኣ እንድሕር ኣላ ከዓኒ ሆፕ ረኣይዋ፣ ሆም፣ ፖክ፣ ጆክ ከምዚ እዩ ዝንበብ። ቦውል፣ በውል ረኣይዋ፣ ጀውክ፣ ፖክ፣ ሆም ከምኡ እንዳበልና ነንብቦ ማለት እዩ። ረኣይዋ ሕጂ ዝኾነ ታሽሙ መብዛሕትኡ ማለት እዩ። ሕጂ ኤክሰፕሽንስ ኣለዉ ከም ዝበልኩኹም ክንሪኦም ኢና ገሊኦም ኣብኡ ከለና፣ ግን መብዛሕትኦም ከምዚ እንድሕር ኣድሚፅኩሞም ዳርጋ 90 ሚእታዊ ሲ ኣይትጋገዩን ኢኹም ማለት እዩ። እዚኣ ሕጂ እታ ፎርሙላ ዓይነት ኣደማምፃ ማለት እዩ። ነቶም ኣደማምፃ ቁሩብ ንሽገር ማለት እዩ። ሓራይ ሕጂ ከዓ ኤክሰፕሽንስ ክንርኢ ኢና ማለት እዩ። ሕጂ ረኣይዎ ኩሉ ግዜ ኮንሰነንት ኤ እንድሕር ደኣ ኮንሰነንት ወዲኡ ኩሉ ግዜ እንታይ ኢለኩም ነይረ? ኣ፣ ኣ፣ ኣፍና ሃቢልና ኣ። እዚ ሕጂ እንታይ ምኾነት ነይራ? ራው፣ ራው፣ ራው ምኾነት ምሽ? ግን ዳብሊው ስለ ዝወደአት ኤክሰፕሽን ማለት እዩ። ዳብሊው ዝውድእ፣ ዋይ ዝውድእ፣ ኣር ዝውድእ፣ እዚአን ሰለስቲአን ናይ ኤ ኤክሰፕሽንስ ኣለዋ ማለት እዩ። እዚኣ ሕጂ ሮ ጥራይ ትንበብ። እታ ኮንሰነንት ዘላስ ንዓ ሸውዓይ ፊደል ጌርና ጥራይ ኣንቢብና ምጥጥ ከዓ ነብላ። ጆ ምንጋጋ ማለት እዩ። ሎ ሕጊ ሕጂ ሎው ገለ ዘይኮነ ሎ እዩ ዝበሃል። ናይ ዋይ ትውድእ ከዓ ረኣይዎ ሕጂ ብዚ ዋይ ትውድእ ተኮይና ከዓ እዚኣ ሕጂ እንታይ ምኾነት ነይራ በታ ሕጊ ማለት እዩ። ኖርማል ዳይ ምሽ ዳይ ዳይ ግን ኣይኮን ከማይ ኣይኮነት። እንታይ ደኣ ደይ ትንበብ ረኣይዎ ሕጂ ለይ መይ ከምቲ እዩ ዝኸይድ። እንድሕር ደኣ ዋይ ኮይኑ ኣይ ኣይ ገለታት ይውድእ ቀዳማይ ፊደል ንገብሮ እዚ ይ ከዓ ንውስኸሉ ማለት እዩ። እንድሕር ደኣ ዳብሊው ኮይና ከዓ ረኣይዋ ሸውዓይ መወዳእታ ፊደል ጥራይ ጌርና ምጥጥ ነብል ማለት እዩ። ካልኣይ ናይ መወዳእታ ናይ ኤ ኣር ዝውድእ ተኮይኑ ከዓኒ እዚ ሕጂ ኣብ ብርትሽ ተኮይኑ ባ ጥራይ ኢኻ ትብል ኣብኣ ከለኻ ባ ምጥጥ ታታሽ ማለት እዩ። ባ ኖርማል ኣ ከላስ ንውሕ ዝበለት ማለት እዩ። ልክዕ ከም ናይ እዚኣ ኦ ኣሜሪካንስ ዘድምፅዋ ዝበልናያ ማለት እዩ። እዚኦም ከዓ ኣብ ብርትሽ ከምኡ እዮም ዘንብብዋ፣ ምጥጥ ዘብልዋ ንዓ ነታ ቀዳመይቲ ዘላ ኮንሰናንት ማለት እዩ። እቲ ር ገይረሉ ዘለኹ ኣብ ብራኬት እቲ ድማ እንታይ እሱ ኣሜሪካንስ እዮም ከምኡ ዘድምፁ ማለት እዩ። ኣሜሪካንስ ሕጂ ባር እዮም ዝብሉ። ባር ካር ምጥጥ የብሎ ነቲ ኣ ግን ር የድምፅዋ እዮም ንሶም ማለት እዩ። ሕጂ እዛ ብራኬት ዘላ ናይ ኣሜሪካንስ እያ። እታ ብራኬት ዘይብላኻ ናይ ብርትሽ ማለት እዩ። ሕጂ ናይ ኤ ወዲእና ኣለና ማለት እዩ። ካልእ ድማ ናይ ዩ፣ ዩ ኢ ዘለዋ ምሽ ርኢና ነርና። ኪዩ ትገለታት ኢልና ክልተ ኣለዋ ኤክሰፕሽንስ ኣብዚአን። ንሳተን ከዓ እቲ ኮንሰነንት ሲኤች ሽ ወይ ከዓ ቺ ገለ ክድመፅ ከሎ ማለት እዩ፣ ወይ ከዓ ጅ ማለት እዩ። ከምዚአን እንድሕር ደኣ ድምፂ ኣለዎ ኮይኑ እቲ ኡ እዩ ዝኸውን። ኪዩት ዘይኮነ ሕጂ ኩት ምኾነ ነይሩ። ኣብዚኣ ሕጂ ረኣይዋ ሽዩት ምኾነት ምሽ ሹት ሹት እያ ትንበብ። ልክዕ ሹት ግበሮ ከምዚ ተኩሰሉ ገለ ትብል ማለት እዩ። ልክዕ ከምኣ ድምፂ ጂዩት ምኾነት ነይራ። ጁት ጁት እዩ ግን ዝንበብ እዚ ሕጂ እዚ ዝድመፅ። ረኣይዎ እዚ ከዓ ረኣዮ ጂ ስለ ዝጅምር ዘሎ ከምኡ ጁክ ከዓ ገለታት ማለት እዩ። እዚኣ ሹት ዝበልናይ ሕጂ መሻሽቶ ብላ ኣሎ። ኣብዚ ድምፂ ቁርብ ኣብዚ ትርጉም ገለ ዘይክርዳእኩም ይኽእል እዩ፣ ዋላ ብትግርኛ ክብል ዝበለ እዩ። እዚ መሻሽቶ ዝብሎ ዘሎ ሕጂ ወይ ከዓ ሹት ዝብሎ ዘሎ ከምዚ ታሽሙ ኣሎ ብላዕልስ ኣብ ልዕሊ ፓላሶ ከምዚ መንሸራተት ኣሎ። ብኡ እንሸራቲቱ ገለ ጓሓፍ ከም ዝወርድ ወይ ማይ ወይ ክዳውንቲ እውን ብኡ ከም ዝወርድ ዝገብሮ፣ ዋላ ኣንሸራሪቱ ዘውርድ ቱቦ ዓይነት እዩ። እሱ ሕጂ እቲ ሹት ዝበሃል። ሕጂ ነቲ ድምፂ ከብል ኢለ እየ ብዚ ምፅአ። እዚ ሕጂ ኣብ ዋን ሲለብል ኣምፅአ ዘለኹ። ቱ ሲለብልስ ዘለዎም ወርድስ ገለ ተኮይኖም እውን መብዛሕትኡ ከምኡ እዩ ዝሰርሕ። ሕጂ ግን ኮንፊውዝ ከይትኾኑ እየ እታ ሽሙ ኣምፅአ ዘለኹ ኣብዚ። ብኸምኡ ሕጂ እቲ ዋላ እቲ ቃላት ኣምፅአ ዘለኹ ትርጉሙስ እታ ሽሙ ኮይኑ ከምዚ ክብድ ዝበለ ንሕና ዘይንጥቀመሉ ማለት ናይ ፃዕዱ እዩ። እዚ ሕጂ እዚ ሹት ዝበሃል ሓንቲ ላ ፓራሹት ትበሃል ኣላ። እዚ ጃንጡላ ገለ ንብሎ ንሕና እዚ እታ ሽሙ ማለት እዩ። ካብ ነፋሪት መውረዲ ንሳ ከዓ ሕጂ ትሪ ሲለብል ስለ ዘለዋ እየ ደየምፀኽዋ ማለት እዩ። ሓራይ እምበኣር እዛ ናይ እታ ቀዳሚቲ ኮንሰነንት እንድሕር ደኣ ሲኤች ዝጅምር ሺ ወይ ቺ ገለ እንድሕር ኮይኑ ወይ ጂ መብዛሕትኡ ማለት እዩ። ከምኡ እንተኮይኑ ከም ዝቕየር ኢና ኣለና። ካልእ ካልኣይቲ ኤክሰፕሽን ከዓ ኣብዛ ትሕቲኣ ዘላ ከምዛ ንሪኣ ዘለና ነታ ኮንሰነንት ኤ ኣር ኢ እንተኮይኑ ኸ ራእይዋ ሕጂ። ሕጂ ከምታ ኖርማል ኣብታ ዓንተወይ ቅድሚ ቁሩብ ዝገለፅክዋ ከመይ ምኾነት ነይራ እዚኣ ሕጂ በይር ምኾነት ምሽ በይር ገይት ገለ ምሽ ኢልና ነርና ዓንተወይ እንድሕር ደኣ ኤ እንድሕር ደኣ ኣብ መንጎ ኮንሰነንት ኮይና ማለት እዩ። በቲ መንጎ ዘላ ከዓ መወዳእታ ዘላ ከዓ ኢ እንድሕር ኮይና ማለት እዩ። ከምኡ ኢልና ነርና። ኣብዚ ኣር ስለ ዝኾነት ግን ተቐይሩ እቲ ድምፂ። ሕጂ ናይ ክልቲኡ እውን ሕጂ ክንርኢ ኢና። ብሪቲሽ ኤንድ ኣሜሪካንስ ማለት እዩ። እዛ ኣር ጠፊኣ ዘላ ራእይዋ ር ጠፊኣ ኣላ ምሽ ኣብዚ ንሳ ሕጂ ብሪቲሽ እዮም ከምኡ ዝገብሩ ኣብ ከምዚ ማለት እዩ። መብዛሕትኡ ግዜ እንድሕር ደኣ ኣር ቅድሚኣ ቫወል ኣሎ ኮይኑ ሳይለንት እያ ኩሉ ግዜ ኣብ ብሪቲሽ ማለት እዩ። ኣብ ብሪቲሽ ኣሜሪካንስ የድምፅዋ እዮም። ሕጂ እዚኣ ከመይ ክድመፅ እያ? በያ በያ ራእይዋ ሕጂ ብሪቲሽ ከምኡ የድምፅዋ ማለት እዩ። እታ ያ ታሽም እያ ቁሩብ ድምፂ የብላን ሽዋ ሳውንድ ስለ ዘለዋ በ፣ በ። ራእይዋ። ኣሜሪካንስ ግን ያ ዘይኮነ የ እዮም ዘድምፅዋ፣ ናብ ር ስለ ዘላ መወዳእታ። ቤር፣ ቤር፣ ቤር ከምኡ ብልዋ ማለት እዩ። ደ፣ ካልኣይቲ ከዓ ደ። ሕጂ ደ፣ እታ ደ ትር ዝበለት እያ ምስታ እ ዘላ፣ ድሕሪኣ ዘላ ግን ፍኹስ ዝበለት እያ። ኣሜሪካንስ ከዓኒ ዴር፣ ዴር። ራእይዋ ሕጂ። እታ ትሕቲኣ ዘላ ድማኒ ከር፣ ከር፣ ከር ገለታት ዘይኮነ፣ ከምዚ ንሕና ነድምፆ ነበርና ብልምዲ ገለ ከምኡ ዘይኮነስ፣ ከር፣ ከር ብሪቲሽ ማለት እዩ። ኣሜሪካንስ ድማ ኬር፣ ኬር። ራእይዋ፣ ከምዚኣ እያ ትኸይድ ማለት እዩ እታ ኣደማምፃ። እንድሕር ደኣ ኣር ኣላ ኮይና ማለት እዩ። ራእይዋ፣ ሕጂ ኩለን ከማይ እየን ዝኸዳ። እዚ ሕጂ ናይ ኣር ኣብ መንጎ ኤን ኢን ክትኣቱ ከላ ርኢና ኣለና ማለት እዩ። ካልእ ኸ ራእይዎ፣ ኣር ዳርጋ ኣብ ኩሎም ናይ ዝረኣናዮም ይቕየር እዩ። ስለዚ ዘይድመፅ ኣብ ቅድሚኡ ቫወል ስለ ዘሎ፣ እዚ ሕጂ ኩሉ ብሪቲሽ ስለ ዘየድምፅዋ፣ ኣሜሪካንስ ከዓ ቁሩብ ብኡ ይፅለው እዮም ማለት እዩ። ዋላ እታ ኣር ተደመፅዎ፣ እቲ ኣደማምፃ ግን ይቕይርዎ ማለት እዩ። ንኣብነት ሕጂ ሲ ኮንሶናንት ማለት እዩ፣ ዩ ኣር ንርአ። እዚ ሕጂ እንታይ ምኾነት ነይራ? ባር ምኾነት ነይራ፣ ከምታ ኖርማል ኣ፣ ባር። ምኽንያቱ ዩ ከም ኣ፣ ኖርማል ኣ እያ ትድመፅ፣ ዓ ዘይኮነስ ኣ ኢልና ነርና። ኣብዚ ግን ኣር ስለ ዝኾነት ርአ ተቐይራ። እንታይ ትኸውን ሕጂ? ቀዳማይ ፊደል ጥራይ ራእይዋ ኩላ። በ፣ በ፣ ፈ፣ ስፐ። ሪኢኹም ሕጂ ስፐ ምጥጥ ዝበለ ቀዳማይ ፊደል ማለት እዩ። ከምኣ ትኾን ማለት እዩ፣ ኖርማል ኣብኣ ከላ ማለት እዩ። ሓራይ። ካልእ ኤክሰፕሽን ከኣ ንሃለ ኣብዚ ሕጂ። ኣር ወይ ኣብ መንጎ ኦን ኢን ማለት እዩ፣ እቲ ቀዳማይ ኮንሶናንት ገዲፍና ማለት እዩ። ኣብ እታ ካልኣይቲ ኮንሶናንት ድሕር ቀርቂርና ወይ ከኣ ኢ ደይብላ በይና ማለት እዩ። ሓደ እየን ዝድመፃ እዚአን ሕጂ። እታ ኢ ትጥፋእ፣ ኢ ትእቶ እንድሕር ኣር ኣላ ኮይና በዚኣ፣ እታ ቀዳመይቲ ዘላ ኮንሶናንት ንዓኣ እንታይ ኢና ንገብራ? መወዳእታ ሸውዓይ ፊደል ጥራይ ቀይርና ምጥጥ ኢና ነብላ። ራእይዋ። ፎ፣ ፎ፣ ፎ ዋት ገለታት ኢና ንብል ሕጂ። እንድሕር ደኣ ራእዮ እዚአን ክልቲአን ሕጂ ከምኡ እየን ዘለዋ፣ ናይ ድሕሪአን ሲ ኢ የብለን። ኖ፣ ኖ፣ ራእይዋ ሕጂ እዚኣ ሕጂ ኣብ ናይ ብሪቲሽ እየ ዝዛረብ ዘለኹ። ኣሜሪካንስ እንተኾይኑ ር ይድመፅ እዩ። ፎር ኢና ንብል ሕጂ። ኖር። እዚ ትርጉሙ ንሃለ በዚ ጽሒፈልኩም ኣለኹ። ዝያዳ እንድሕር ትርጉሙ ዘይተረዲእኩም ከኣ ኣብቲ ካመንት ጸሓፉለይ፣ ክገልጸልኩም ክፍትን እየ ማለት እዩ። ትሕቲኣ ኸኣ ዘላ ራእይዋ ሕጂ ኢ ተወሲኻታ ወላ ሓንቲ። ሶ ከምኡ እዩ ዝበሃል። ፎ ሕጂ ርአ። ፎ ናይ ቅድሚት ንምባል ፎ ን ወይ ከዓ ን ገለታት ንክንብል ፕሪፖዚሽን ክንጥቀም ከለና ቀዳም ፅንስ ሓደ ራእይዎን ሕጂ ኣብ ብሪሽ ዋላ ብኣሜሪካንስ ከዓኒ ር ይውስኽ። ፎር፣ ሶር ከምኡ እንዳበለ ኸይድ ማለት እዩ። ሓራይ ሕጂ ናይ መወዳእታ እዚኣ ተሪፋትና ኣላ። እዚኣ ኸ እንታይ እያ? እቲ ኣር ኣብ መንጎ ዩ ኤንድ ኢ ክኸውን ከሎ ማለት እዩ። እቲ ቀዳማይ ኮንሶነንት ኣብ ቦትኡ ከሎ ማለት እዩ። ኣብዚአን ሕጂ ክልተ ዓይነት ኣደማምፃ እዩ ዘለወን። ከምዚኣ ንሪኣ ዘለና ኪዩ፣ ኪዩ ኤንድ ኩ ሕጂ ተመሳሳሊ እንተሪኦሞ ምጥጥ ኢሉ እዩ ታሽሙ ዝኸውን። ሕጂ ደሓን መብዛሕትኡ ብኩ እንድዩ ካልኣይ ፊደል እዩ ዝኸይድ። ገሊኡ ግን ሕጂ ከምዛ ንሪኣ ዘለና ኪዩ፣ ኪዩ፣ ኪዩ። እዚ ትሪእዋ ኣለኹም እታ ዋ ትሕት ዝበለት እያ። ሽዋ ሳውንድ ስለ ዘለዋ ከምኡ ውሕጥ ኢኻ ተብላ። ከምዚ ያ ደይኮነሲ ኪዩ ከም ዝበልኩኹም ማለት እዩ። ትሕቲያ ዘለኻ ረኣይዋ። ሉወ፣ ሉወ፣ ሉወ። ትሕቲያ ዘለኻ ሽወ፣ ሽወ። ከምዚ እናበለ ኸይድ ማለት እዩ። እቲ ታሽሙ ማለት እዩ። ሕጂ እዚአን ከምዛ ዝረኣና እንተ ሓንቲ ክዩ ክትከውን ትኽእል እያ። ኪወ ዝበልና ወይ ከዓ ሽዋ ማለት እዩ። ሽወ ማለት እዩ። ሕጂ እቲአን ኮንፊውዝ ከይገበርናኹም እታ ኪወ ክንበብ ይኽእል እዩ ወይ ከዓ ከምዛ ናይ በዓል ሽወ ዝበልናዮ ማለት እዩ። ከምኡ ክንበብ ይኽእል እዩ ማለት እዩ። ድሕሪ እዚ ዋ ዝብሎ ዘለኹ ኣይተትርዎ። ዋ ዘይኮነ ከም ዝበልኩኹም ዋ፣ ሽወ፣ ኪወ ከምኡ ማለት እዩ። ማለት እዩ። እዚ ሕጂ ከምዚታት ይፈላለይ ካብኡ ናብኡ ግን ገሊኡ ክልቲኡ ክተድምፆ ትኽእል ኢኻ፣ ገሊኡ ከዓ ሓዲኡ ጥራይ ዝድመፅ ኣሎ። ግን ካብ ክልቲአን እያ ማለት እዩ እዚኣ ሕጂ። እዚ ናይ ሺው እዚኣ S ዘላ ሕጂ እዚኣ ሺ እያ ትንበብ ኣብዚኣ። ሺዋ ክትከውን ትኽእል እያ። ብእንግሊሽ ብሪቲሽ ኢና ንዛረብ ዘለና። ኣሜሪካንስ ከዓ ረኣይዋ በታ ጎኒ ኣሎ። ኪወር እቲ ዋ ዝነበረ ወ ቀይር ኣሎ። ሉወር፣ ሺወር። ረኣይዋ ሕጂ ከምዚ እናበለ እቲ ድምፂ ዝኸይድ ናይታ ሽሙ ማለት እዩ። ኣብዚ ግን ዋላ ሾ ክንብል ንኽእል ኢና ብሪቲሽ ከዓኒ። ኣብ እዚ ኤክሰፕሽን ማለት ኣዳምፃ ሺዋ ክትብል ትኽእል ኢኻ ወይ ከዓ ሾ ጥራይ ክትብል ትኽእል ኢኻ ማለት እዩ። እዚአን ሕጂ እተን ኤክሰፕሽንስ ዘለዋ ማለት እዩ። ካልእ ከዓኒ ኣብዚ የምፃእክዎ እውን ኣሎ። እዚ ከም ዝበልኩኹም 90 ሚእታዊት ዋላ ካብኡ ንላዕሊ ተዘይበልና ከማን እንተበልና ከማን ምግናን ኣይኮነን። ከምዚ ዝድመፅ እንድሕር ደኣ እቲ ድምፂ ኣብታ ሽሙ ኣሎ። እዚ ሕጂ ዋላ ኣብ ሰለስተ ኣርባዕተ ሲለብስ ዘለዎ ወርድስ እንድሕር ኣሎ ኮይኑ ከምኡ እንዳተደመፀ እዩ ዝኸይድ መብዛሕትኡ ማለት እዩ። ቀስ እንዳበልና እቲ ሲለብል እንታይ ምዃኑ ገለ ምስ ገለፅክዎ እዚ እውን ከምኡ ምስኡ ተኣሲረ ካልእ ሰለስተ ኣርባዕተ ሲለብል ዘለዎ ወርድ እናምፃእኹ ክገልፅ ክፍትን እየ። እዚአን ግን ንግዜኡ ከምዚኣ ጌርኩም እንተኸይድኩም እቲ ኣደማምፃ ኣይስሕትዎን ኢኹም። እቲ ዘዛረበኩም ዘሎ ከዓ ድምፂ እንታይ ይብላ ኣሎ ክትሰምዕዎ ኣይትሽገሩን ኢኹም። ሓጋዚ ኮይኑ ይስምዓኒ ማለት እዩ ንዓይ። ኦኬ፣ ካልእ ከም ዝበልኩኹም ከዓ ካብዚ ወፃኢ እውን ኣሎ። ንኣብነት ሕጂ ላቭ፣ ላቭ ኖርማል ከምዛ ዩ እያ ትንበብ ላቭ። እንታይ ምኾነት ነይራ በታ እታ ሽሙ ተድመፅ ነይራ? ከምዛ ቦል ዝበልናዮ ሎቭ፣ ሎቭ ምኾነት ነይራ፣ ግን ከምኡ ኣይኮነን። ኮም ምኾነ ነይሩ፣ ግን ካም እዩ ዝንበብ። ከምዚታት ኤክሰፕሽንስ ኣለዉ፣ ውሑዳት እዮም ግን ንሶም። መብዛሕትኦም ከምዚ እንተኸይድኩም ግን እቲ ድምፂ ከም ዝበልኩኹም ክትርድኦስ ትኽእሉ ኢኹም ማለት እዩ። በሉ እሞ ክቡራት ተኸታተልተይ፣ ንሎም መዓንቲ ዘዳለኽወን መደብ ነዚአን ይመስላ ነይረን። ኣይ ሆፕ ካብዚ ተማሂርኩም ክትከውን ተስፋ ገብር። ካልእ ግን በጃኹም እዛ ላይክ፣ ሼር፣ ሳብስክራይብ፣ ካመንት ምፅሓፍ ኣብኡ እውን ሞራል እንድዩ። ንእሽተይ ሕንጥጥ ኣብሉ፣ ዝኾነ ነገር ኣብኡ ፀሓፉ። ከምዚ ካልእ ከዓ ከምቲ ዓንተወይ ዝበልኩኹም፣ እዚ ትርጉም ናይዚ እንድሕር ደኣ ዘይተረዳእኩም ኣሎ ኮይኑ ኣብኡ ፀሓፉለይ፣ ግዜ ብዝረኸብኩሉ መብርሂ ክገብረሉ ክፍትን እየ ማለት እዩ። ብዝተረፈ ካልእ ግዜ ብካልእ ትሕዝቶ ክሳብ ዝመፃኩም ሰሰናዩ ንዓኹም።